سلامات دك عبيتي كما يحديكم كما يوعلكم كما يمشيكم ببزلكم مساعات كلكم على ملء زلكم هزات تግራይ هزات ኤርትራ ከምቲ ልምደይ كل ግዜ ከምዚ እያ ከምታ ትፈልጥዋ ሰላማት እዩ ንኩልኩም ዘቅርበልኩም መጀመርታ ቅድሚና ሓሳባተይ ናብቶም ኩነታት ዝኔው ምዕባለታት ኣብቲ ዘዋታትና ናብ ኩልኩም ሰላምታ ዝጅምሮ ህዝቢ ትግራይ ኣብ ዓዲ ዘለኻ ህዝቢ ኤርትራ እውን ኣብ ዓዲ ዘለኻ ሰላምታ ይብፃሕኩም ንኩልኩም مشات سلا زلوا بعهم كم يمشيهم نوركو على ملء زلها أفسدت كم زخماي هزتات تجراي هزتات إرترا أو كروا جزية عدنا تمارسنا تزوانا سلام كوينو أو عدنا مسزمنا النور اللي بسلام منسي تقبل عد كوينو زحشت عدي نخهنس زحشت الكلات نخدكل كم وانت حدش ولدو صبح زول لكان كوينات يكون فقر سلام أبز ساعة زيو خنا مهرو خنا نكحو دياسبرا تግራይ دياسبرا ኤርትራ ናብ ሰላም ሰናይ ህዝታት ትግራይ ህዝታት ኤርትራ ያኽለና ኢሉ ንሓደ መጽኡ ዘሎ ህዝታት እዚዩ ሰላም ዚ ንኽነቕጽሎ ሓቢርና ክንቃለስ ክላወኩም ይደሊ ማለት እዩ እዚ ናይ ኩሉ መዓልተይ ሰላም ዝብለኩም መዓልተይ ኣፕዴት ክወኩም ተለኹ መጀመርታ ዝሕልፈን መልእኽተይ ሰላምታ እዩ ሰላምታ ከዓ ንኩልና ንፍተዎ ሰላም ንፍጠር ፍቕሪ ይሃልወና እዚ ኤርትራዊ እዚ ትግራዋይ እዚ ኤርትራዊት እዚኣ ትግራወይቲ ሰዋት ንሕና ጎራብቲ ጥራይ ዘይኮናስ ንሕና ብመውስዎ ብደም ብብዙሕ ነገር ተሓዋወስና ግን ነናይ ባዕልና ሃገር ዘለና ህዝቢ ኢና ኤርትራ 30 ዓመታት ተቃሊሶም መስዋዕቲ ከፊሎም ዝሃነፅዋ ዓዲ ኣለቶም ተዓዶም ገለኹም ሕማቅያት ብልዋ ገለኹም ጽብቕትያት ብልዋ ንሱ ናይ ውልቀኹም ርእይቶ ኢና ክንገርፎ ኢና ነገር ግን ኣብዚ ሰዓት እዚዩ ከመይ ጌርና ትግራይ ሃገር ንህነፃ ከምቲ ንሶም ተኳሺሖም መስዋዕቲ ከፊሎም ዓዶም ዝሃነፅዋ ንሕና ከዓ ንሃገር ትግራይ ክንሃንፅ ኩሉ ኣብ ደገን ኣብ ውሽጥን ዘሎ ህዝቢ ኤርትራ እቲ ለባም ዝኾነ ህዝቢ ኣብ ጎንና ኣብ ጎኒ ህዝቢ ትግራይ ተሰሊፉ ከም ዘሎ ብጣዕሚ ክንሕጎስ ክንክእል ኣለና ፀላኢ ክበዝሐካ እዩ ሕማቅ እምበር ፈታዊ ክበዝሐካ ተሎ ሰናይ ነገር እዩ ጽቡቕ ነገር እዩ ዝበደለ ይቅፃዕ ዝተበደለ ይክሓስ ንቐፃሊ ግን ብህልኽ ብሽርሒ ናይ ሽዋ ትግራዋይን ኤርትራውን እናተኳሸሐ ኣደ ትግራይን ኣደ ኤርትራን እናወለደት እናፍረየት ውላዳ ዓብዮም ዘሚዶም ተመርዕዮም ሰላም ኮይኖም ዓዶም ክነብሩ እምበር ናብ ኩናት እናኸዱ መስዋዕቲ ክኸፍሉ ወይ ደማ ካብ ዓዶም ተሰዲዶም ኣብ ባሕርታት ኣብ ዓዲ ዓረባት ክሞቱ ክሳቀዩ እዚዩ ማንም ዝኾነ ተዶ ኣይትምነዮን ኣይትደልዮን ኣደ ትግራይ ኣደ ኤርትራ ግን ይኣኽላ ዝሓለፉ ዘመናት ስቃይ መከራ ኣብዚ ሰዓት እዚዩ ኣብዚ እዋን እዚዩ ንሕና ተጋሩ ኤርትራውያን ልብዕቢና ከም ማሕበረሰብ ናይቲ ዞባ ከም ህዝታት ትግራይን ኤርትራን ዘዋፀና እንታይ እዩ እንተይልና ሰላም እዩ ሰላም እዚዩ ዘይደልዮ ግን ፀላኢ ህዝቢ ትግራይ ፀላኢ ህዝቢ ኤርትራ እዩ እዚ ስርዓት ከዓ ናይ ደርጋውያን እዩ ናይ የሃቶም እዩ ሽርሕታት እናፈሓሱ ስረ ናይ ተጋሩን ናይ ኤርትራውያንን ተረድኦም ስረ ስለ ዘይዓጥቁ ፊት ንፊት ስለ ዘይገጥሙና ተጋሩን ኤርትራውያንን እናጋጨኻ ተጋሩን ኤርትራውያን እናቃተልካ ከመይ ጌርካ ንባዕልኻ ዘይ መሬትካ መሬተይ ዘይ ባሕርካ ባሕረይ እናልካ ክትወርድ ትኽእል ኢሎም ዝሰርሕዎ ሽርሕታት ተፈሽሎም ድሕሪ ህዝቢ ትግራይን ህዝቢ ኤርትራ ናብ ሓደ ምምፁ እዚ ስለ ዝኾነ ንቐፅለሉ ክብለኩም ይደሊ ካብዚ ወፃኢ ናበይ ክመፅእ ናይ ትግራይ ጉዳይ እውን ናብ ኤርትራ ናብ ሱዳን ተኸይና እውን ርኢኹም ኢኹም ናይ ሱዳን መንግስቲ ሱዳን ብጣዕሚ ጠንኪሩ ይቃለሰሎ ብናይ አርኤስኤፍን ናይ ብልፅግና ሰራዊት ብቤንሻንጉል ደፊኡ ናብ ገዳሪፍ ከኣቱ ሒዙ እውን ደጋጊሙ ዝምኩር ዘሎ እናተሓምሸሸ እናተደምሰሰ ይርከበሎ ብልፅግና ድሮን ናብ ሱዳን ሰዲዱ ክትኩስ ክድብድብ ዝሓሰቦ ድሮን ናይ ሱዳን ካልየ ርኢናያ ካብ ሰማያት ናይ ሱዳን እናተቃፀለት ትወድቕ እንከላ እዚ ከዓ ንኣና ሱዳን ሰላም ክኸውን ተላ ህዝብታት ትግራይን ኤርትራን ሰናይ ሰላም ምዃኑ ኢና ንኣምን እዚ ከዓ ክቅፅል ኣብ ጎኒ ህዝቢ ሱዳን ኣብ ጎኒ ሰራዊት ሱዳን ኣብ ጎኒ መንግስቲ ሱዳን ንስለፍ እዚ የቋምና እዩ ሱዳን ንኩልና ተጋሩን ኤርትራውያንን
سلكيهم نارولو سوري غريتانا درون ناي بلصقنا ريخم مايخم اب انت زيريخم فيسبوك ياتم ترخو تخليهم حمش شالا درون كم بحدش لما انتي اب السودان بلصقنا مس عرس فوينو حيزون السودان الداخيمون ارم سبعه تارجت جبر زحسبو ناي تسفاي نغوسه ملختي اي تردون يመስለን بلصقنا 300 مليون ازاغاجي مس عرسف مس حمتي ارم سبعه خنفرسينا الى مسرحو اني تسفاي نغوسه مጨረشو እንታይ ከም ዝኾነ ናይ ቆልዓ ጸወታ ኮይኑ ረኺብና ይእና ኣብዚ ሰዓት እዚ መንግስት ትግራይ ናቦቱ ተመሊሱ ህዝብታት ትግራይን ህዝብታት ኤርትራን ብጣዕሚ ደስ ይልዎም እንዲያው ብብዝሓቱ ኤርትራውያን እንኳዕ ደስ በለኩም መንግስትኩም እንኳዕ ናቦቱ መለስኩም ደጊም ኩሉ ስቃይ መከራ ዘሕለፍኩም ቀሪብኩም ይኹም ማጫፍ ይኹም በጽሕኩም ክትዕወቱ ይኹም ኣብ ጎንኩም ኣለና እናወልኩም ብውሽጣ ውሽጢ ትጽሕፉልናን ሓገዝ ስፖርት ገውርና ኤርትራውያንን ቀጽሉሉ ትክክል ይኹም ዘለኹም ኣብ ጎን ህዝብ ትግራይ ምስላፍ ማለት ሂማኒቲ እዩ ኣብ ጎንኩም ኣለና ማለት ሞራል እዩ እዚ ካየድ ለና እዩ ስጥራ ኣይኮነን ህዝብታት ኤርትራ ብሰዓቱ እዚ ትግራይ ከይትድፈር ትግራይ ከይትጭፍጨፍ ኣብ ጎን ህዝብ ትግራይ ምስ ተጋሩ ተሰለፉ ብብዝሓቶም ኤርትራውያን ኣብ ዓለም ሙሉእ ኣለዉ ብዙሓት ይኾኑ ውሕዳት ኣይኮኑ ከም ሓደ ዝዓፍሩ ከም ሓደ ያእዊዙሉ ከም ሓደ ሕውሓት ሻዕብያ ከምዚ እናበሉ ዝፍክሩ ፈኸራ ፈከርቲ እዮም እዚኣቶም ሰላም ሰናይ ደለይቲ ዘይኮንስ ነቲ ህዝብታት ብሰላም ክነብር ድልየት ዘለዎ ከመይ ጌርካ ዓርስኻ ምቅታል ናይቶም ደቂ ነጥለባሽ እንብሎም ንሳቶም እዮም አንጻር ሰላም ዝንቀሳቀስ ትግራዋይ ይሆን ኤርትራዊ እምርኡ ተተንከፈ ወዲ ነጥለባሽ ዝኾነ እዩ ጥዕና ዘለዎ ትግራዋይ ጥዕና ዘለዎ ኤርትራዊ ብሰላም ይነብር ዘሎ እዚ ለይ ሕጂ ደጋጊመ ዝቃለሶ ዘለኹ ቃልሲ ክርደአና ዘለዎ ከም ተጋሩ መስላትና ተሰለፈ ኣብ ሕመራ ኸይዱ ዕምበባ እናተቀበለ ንመራሕቲ ትግራይ ከፈራርሕ ዝመኮረ ኤሪክ መሲንጋ ዝተባሃለ ኣምባሳደር ናይ ኣሜሪካ ልኡኽ ናይ ብልጽግና ኦሮሞ ናይቲ ጄኖሳይደር ኣካል ኮይኑ ሒዙውን ሓይሊ ትግራይ ናብ ሓደ እናተሰብሰበ ምስ ረአዮ ብልጽግና ክጠፍእ እዩ ብልጽግና ስርዓት ብልጽግና ክድምሰስ እዩ ኢሉ ናብ መቐለ ዝጓየ ዘሎ ኣብ ተፈላለየ ቸናታት ተሳቀ ዘላ ኣደ ትግራይ ቆላ ሒሉ ዘይርኢ ኤሪክ መሲንጋ ናይ ጄኖሳይደር ሰፖርተር እዩ እወ ኣምባሳደር ኤሪክ መሲንጋ ናይ ኣሜሪካ ኣምባሳደር ደጋጊመ ክቃለሶ እየ ከምኒ ኣሉላ ሰሎሞን ከበደ ዝዓፈርዎ ንሕና ከም ዜጋ ኣሜሪካውያን ንኣሜሪካውያን መራሕቲ ኣብ ኣሜሪካ ዘለው ይኹኑ ኣብ ኣዲስ አበባ ዘለው ይኹኑ ንቃለሶም ብስነ ስርዓት በግባቡ ሽሞም ከዓ ንህቦም ስለዚ ኤሪክ መሲንጋ ሰፖርተር ናይ ጄኖሳይደር እዩ ፍለጥዎ አንተም ኮመንት ጽፉ ዘለኹም ኣሜሪካ ኮይንካ ከመጌርካ ከም ትዛረብ ገለገለቱ ናይ ኣሜሪካ ሓገታይ ትፈልጥዎ ንስኹም ግደፍዎ ንባዕልና ወኖንቱ ንሕና ኢና ባይዘው ህዝቢ ናይ ኣሜሪካና ናይ ኣሜሪካ ኮንስቲቱሽን ናይ ኣሜሪካ ሕገ ደንቢ መብትነት ፍሪደም ኦፍ ስፒች ፍሪደም ኦፍ ኤክስፕሬሽን ናና ግደፍዎ ኣፍሪካ ይኮንና ዘለና የምናልባት ሓደ ስልጣን ዝሓዘ ኣፍሪካ ዘይልካ ዘይትንከፍ ይኸውን ዘይንቀፍ ዘይፅረፍ ይኸውን ኣብዚ ግን ከም ኣይኮነን ዶናልድ ትራምፕ ይኹን ኤሪክ መሲንጋ ማንም ዝኾነ ኣብ ስልጣን ዘሎ ናይ ኣሜሪካ ልዕሊ ማንም ሰብ ክኸውን ኣይፍቀድን ኣብ ኣሜሪካ ስለዚ ገልገለኹም ዘይተረዳኩም ዘይፈለጥኩም ዓወፅወፅ ትብሉ ዘለኹም ወይ ድማ ዋየ ክጥረዚ ምኪ ዋየ ክጥረዚ ከለይ ኣታታይኹም ክደፍና እንደወይ ዝሓትኩም መን ክጥርዝ ዘይጋ ንዘይጋ ክጥርዝ ሪና ኣይንፈልጥን እዚ ከዓ ናይ ድሕረት ኣተሓሳስባ እዩ ናይ ድሕረት ኣተሓሳስባ ከዓ ከም ኣሉላ ሰሎሞን ወይ ድማ ከምኡ ተኸተልቲ ናይ ኣሉላ ሰሎሞን እንተኮይንኩም ናይ ዳዊት ከበደ እንተኮይንኩም እንታይ ዳ መኽለኩም እዚኦም ደቂ ነጥለባሽ አንጻር መኸተና መንግስትና ጠንኪሮም ዝወፀሉ እንታይ ይገብረለው ንሪኦም ኣለና ሒዙ እውን ምክንያቱ ደርጊ ብዙሕ ዘርኡ ይኸይድ ድሕሪት ርኢኹም ደርጊ ብዙሕ ዘርኡ ይኸይዱ ዘርኢ ናይ ደርጊ ናብ ናትና ናብ ትግራይ እውን ኣትዩ ስለዚ ንዳዊት ከበደ ኣውራምባ ሚድያ ኢሎም እኒ ኣሉላ ሰሎሞን ብመስኮት ብክችን ብገለና ተንቀሳቀሱ ዓፈርፈር ዝብሉ ዘለው ሰዓት እዚዩ እኒ ጻድቃን ኣብ ኣዲስ አበባ ኮይኖም ስርዓት ብልጽግና ተተኣልዩ ኣብ ትግራይ ዲሞክራሲ ኣይክመፅን ዝብሉና ዘለው ብምንታይ ንህዝቢ ትግራይ ነዳናግሮ ብምንታይ መንእሰይ ትግራይ ነዳናግሮ ኢሎም ብኩሉ መኪሮምና ብኩሉ በአምሓርኛ ብገለ ሒዝኻ ብልጽግና ተጋሩ ካብኒ ጻድቃን ጀሚርካ ናብኒ ዳዊት ከበደ ሽሞም ከታይ በዚሕ ባይዘ ወይ ሰሎሞን ከበደ ዳዊት ከበደ
واتم سبات كبدو يبايزوي كبده يكونن كبدو اندي ناي باتم شفت كبده زولغو ناب تغارشم دخون ليش ننصوار اويلم يم سلازيو مارياماويت صريحات لنا الله سلمان صبو غيرا لك إلى تلا لك قصل له مارياماويت تخكل اللخي اذا غبننيا زيو ناي امريكا حقد ناتحسي زطفهم صلحي افتناي مختي ساعتنا ز كل قرشي ريبورت زغورن ايرس بنا امريكا اريس تتحيز بحقي خطيه ناي امريكا تاكس ريسبونسبيلتي فراد زغبري امبزمنت زغبري على سلمان بحق ناي امريكا حتت اب قيد ناي امريكا حق نخاتو تقالس زلخم سبات اوزي امريكا قصللو ناتو كمني باي ذا واي تسندات نحنا ون نزاغاجو لنا عينا كما يغيرون افتناي تاغوالن سيت تعمصت ابزي امريكا ابي كم زلاون انفورميشن رخيب له هي اب امريكا زلا بيوس وست اب ناي وست كوست قربا زلا باي ذا واي አዲስ አበባ ሰይደማ ነሮም ከጨዊ ዋይለም መጨረሻ ግን ተመሊሳ አብዚ አሜሪካ ከምዘላ እንታይ ከም ዘጋጠማውን እዚ ዶክመንት ነቀርበለና ንሳ ናአ ሽማን ተይወፀ ሪቪል ተይተገብረት ቢድፍኑ ንፖሊስ ናይ አሜሪካ ኢንተርቪው ሂባ እቲ ዝገበሮ ነገራት ፍቃደኛ እንተኮይና እዚውን ንኽትግበር ክንሰርሕ ኢና አንጻር ትግራይ ተላዓልካ ካብ መኸተ ሸተት ተልካ ንሕና ተጋሩ ኣብ ዘለኻያ መፂና بحق دنبي خنقال سكان بحق دنبي خنكدكان مخانا كان كيترسع مانم زخونكا على سولومون كون سولومون ماني خا داويت كبدبل قلبل اديس ابا خيد واشنطن دي سي خيد نوروي كيد قال خيد بزي قديس كاب قالسي حزب تግራይ እንድሕር ወፂኻ ተሽዒኻ ፈርሲኻ ድኽዑውን ትኮነ ትኽኒኻ ምክንያቱ ድኽዒ ከም መደባርያ ይዘግልግለው ዓድና ኤሪክ መሲንጋ ተተንኪፍለይ ኢልካ ዝዓፈርካ አሉላ ሰሎሞን ጋና ክንቅጽለሊና ቢኪ ትግራይ ቅጽለሊ የዮኻ ኣብ ጎደና እናወፀ ዝፃረፍ ዘሎ ንኤሪክ መሲንጋ አሜሪካ አምባሳደር አዲስ አበባ ዘሎ ዋሽንግተን ዲሲ ስቴት ዲፓርትመንት ሪፖርት ገይረ ኢልካ ንዓንደዳ ሰማይ ኮን ሞ የርኤና እንዶ አንተ ፈሽኳል አንተ ጄኖሳይደር ሰፖርተር ንስኻሲ ምስ ጄኖሳይደር ዝገበረ አካል ተሰሊፍካ አንፃር ህዝብ ትግራይ ትከተልኻሲ ኤሪክ መሲንጋ የድሕነካ دونالد ترامب يرحنك سكرتير روبيو يرحنك ما انما يرحنك انت بس نعم امريكا دي نخوندا تاينا روحو خدك اما راح تግራይ فيزا ناين تاي فيزا انت فشكوال ناي ما راح تግራይ ما مسزون كسو ام مقله اب تግራይ كوين ميقالسلو مسراوي تግራይ مسز تግራይ مس ودوم ودب حوحات ስለዚህ ንስኻ ስለዚ ዓፈርካ ከመ ኻዝ መሰሉ ግን እኒ ተካ ንጉሴ ዶክተር ተካይሎም كمش تخدينهم كم مخوني السودان زهادم أو كينات نايدر جيزيه كينات هي قالوا خمتنا حيزي قل يوم نابد سوا نهادم زخود زلوا خما كويم غيرهم جاتهم إني إيمانه زبهالو ناي حد محاورات أولات نورو حيدا واشنطن دي سخويدهم ما راح تسراوي تقراين ما راح تودي حوحاتن سانكشن هجبر لهم صرح زلوا زياتهم يوم سنا الله سلمان تعامل له ولا حنتي دتهم بدحيت كوينهم صرح زلوا سنفلطوا منا كم من دقاتامي هز تقراي هزوي عدم مولو زلخا فلت إني دكتور تكا نقول استوهالو إني يمان استوهالو إزياتهم يمالو خالتون قالو أسنانا من قرارم تمن شريفهم زودو نمن سي داسبراون عنك فات خونو زصرحو زلو نحنا زياتهم فلتنا يوم للينا يوم من مخانمسي فلتيو مخنياتو تسفا زقورصو مورال زيبلهم أدو تقراي ناتساقيت للحد ميديا هزم رام ناتساقي ኤሪክ መሲንጋ ናይ አሜሪካ አምባሳደር ኒ አብይ አሕመድ ልኡኽ ኮይኑ ዘገልግል ዘሎ ተንኪፍ ካይልካ ትፍክር ንሚክ ትግራይ መን ስለ ዝኾንካ እዩ ስረት ዓዲካ አለላ ሰሎሞን ሒዙውን ንዓግጠም ሰባይ ኮንካ ተዳዘለ ግን ንሕና ፈኻራ ዘይኮነ ብተግባር ክነሪኦኩም ኢና ብተግባር ንብለኩም ኣለና ብተግባር ኤሪክ መሲንጋ ናይ አሜሪካ አምባሳደር ንሲ ጄኖሳይደር ልኡኽ ናይ ብልጽግና እዩ ማዕረኸም አባሳንጆ ማዕረኸም ወደን ጥሩ እዚአቶም ንኸውዶም ንጠቕሞም እምበር ኒ ህዝብ ዝሓልዩ ኣይኮንን ኤሪክ መሲንጋ አምባሳደር ናይ አሜሪካ ኣዶ ትግራይ እናነብዐት 1.2 ሚልዮን ህዝቢ ምዕራብ ተማዛዊል እንዳሃለወ ካብ ዓዲ ብግዴታ ሂወቱ ከድሕን ዝወፀ ህዝቢ ዛዕባ ዘይትግደስ ምስቶም ዘባረርዎ ምስቶም ዝጨፍጨፍዎ ምስቶም ገበን ዝፈፀምዎ ኣብ ሑመራ ኸድካ ጠጠውልካ ዕምበባ እናተቐበልካ ፎቶ ተላዒልካ ሒዝኸ ናብ መቐለ ክመፅእ ጻዕዳ ምንጻፍ ዘይኮነ ተጽፎሉ ኤሪክ መሲንጋ አንታ ጄኖሳይድ ልካ ጽሑፍ ተዘጋጅወሉ ሞት ናይ ተጋሩ እናረይኻ ደም ናይ ተጋሩ ዝፈሰሰ ኾንቱ ኣይተርፍን እናበልካ
እሾኽ ኢኻ ተንጽፈሉ እሾኽ ክትወግኦ ተለኻ ስለ ዝሕመካ ዝሕምም ነገር ክረግጾ ተሎ እሾኽ ይርገጾ እሞ እታ እሾኽ ምስ ረገጾቶ ከምዚኣ ገይሩ እግሩ ሓፍሓፍ ሰበለ እቲ ብስቃይ መከራ ብሰንኪ መድሓኒት እሾኽ መግደፍዎ ካሊእ ፀገማት ኣጋጢምዎ መድሓኒት ዘይትረክብ ኣደ ትግራይ ናሃታ ስቃይ መከራ ናሃታ ክስምዖ ኢኻ እሾኽ ተንጽፈሉ እምበር ቀይሕ ብስሩ ብጣዕሚ ገይጋ እዩ ስለዚ እዚ ክደግሞ ጋና ዘይቀርብ ጉዳይ እዩ ኤሪክ መሲንጋ ፈታዊ ህዝቢ ትግራይ ዘይኮነ ፀላኢ ህዝቢ ትግራይ እዩ ኤሪክ መሲንጋ ልኡኽ ናይ ብልጽግና ኦሮሞ እዩ ኤሪክ መሲንጋ ኣምባሳደር ናይ ኣሜሪካ ወኪሉ እንዳሃለወ እቲ ኦፊስ ዲስሪስፔክት ገይሩ ንኣብይ ኣሕመድ ስርዓት ብልጽግና እዩ ዘገልግል ዘሎ ኣብ ኣዲስ ኣበባ ኮይኑ መቐለ ሒዙ ጉያ ዝኸድ ዘሎ ውድብና ሕወሓት መንግስታ መሊሳ ንሕና ተጋሩ ጽባሕ ንጎ ሳንክሽን ዶ ቪዛ ምእጋድ ዝበሃል ነገር ክንገጥመልኩም ኢና ኣብዚ ኮይና ኣሜሪካ ኣፍታ ሕምብርታ ኮይና ገጸይ ቀሊዐ ዛረብ ዘለኹ ኣላ ሰለሞን እንታፈሽኳል ንዓ ሬከርድ ይገብረለኹ ኣብ ፌስቡክ ናትኻ ኣውፂኻ ሃቦም እንግሊዝኛ ከስተርጉመልካ እዩኻ ብውሽጢ ርከበኒ ስለዚ ንሕና ክንቃለስ ኢና በኣሜሪካ ይሰማቕ ብማን መን ይሰማቕ ዲፕሎማሲ ግን ክሰርሕ ኢና ህዝብና መንግስትና ሰላማዊ መንግስቲ ኮይኑ ናብ ቦቱ ተመሊሱ ላዕላውነት ትግራይ ክኽብር ሒዝ ንሕና ድልዋት ኢና መስዋዕት ክንከፍል ምክንያቱ ስቑኢልና ኣብ ገዛና ተዋጊእኻ መስዋዕት እኮ ጥይት ተቐቲላትካ እኮ ስረ እኮ እዩ ብስቃይ ብጥሜት ዝመውት ዘሎ ል1 ሚልዮን ህዝቢ ግን እንታይ ገበረ ካኽለና ድሕሪ ሒዝ ንሕና እዚ ስቃይ መከራ እዚ ጠጠው ክነብሎ ኢና ፈተኹም ፀላኹም እዛ ክረምቲ እዚኣ ስቑኢልና ይንሻገራ ኤሪክ መሲንጋን ኣብ መቐለ ዘምፅኦ ዘሎ ኣባሳንጆን ኣብ መቐለ ዘምፅኦ ዘሎ እዛ ክረምቲ እዚኣ ኩናት ተጀሚራ ናይ ኣብይ ኣሕመድ ድሮናት ምንቅስቃስ ክኸብደን እዩ ኣይኽእላን ታንክታቱ ኣብ ዋልካ ጠጠው ክብላ እየን ኣይኽእላን ስለዚዩ መንግስቲ ኤርትራ ሰራዊት ትግራይ መንግስቲ ትግራይ ሰራዊት ሱዳን መንግስቲ ሱዳን ፋኖ ኦላ ካሊእ ናይ ቅማት ናይ ኣገው እዚ ኩሉ ዕጥቂ ዝሓዘ ሂዚ ኣንጻረ እዩ ተሰሊፉ ዘሎ ከምቲ ንትግራይ 360 ዲግሪ ከቢበ ከጥፋ ተበገስክዎ ሒዚ ግን እዚ ዝፀዋዕኽዎ ሽማት ንትግራይ ስርዓት ከኣሊ ተበገሰ ሓይሊ እዩ ምክንያቱ ንሱዳን ከጥፍእ ንኤርትራ ከጥፍእ ንትግራይ ከጥፍእ ዝኸድክዎ ርሕቀት ንኣምሓራ ከጥፍእ ዝኸድክዎ ርሕቀት ውድቂ ኮይኑ ኣሎ ስለዚ ንዓምሓረኒ ንዓድሕነኒ ንዓልእ ኸይኩነኒ ኤሪክ መሲንጋ ተባሂሉ ኤሪክ መሲንጋ ንኣብይ ኣሕመድ ከድሕን ዝንቀሳቐስ ዘሎ ንሕና ኸ እምቢ ኣይንሰምዕን እምቢ ኣይንዕሾን እምቢ ክሕዳማት እምቢ ንስኻትኩም ንኸብድኹም ትሽየጡ ብኣኻትኩም ኣይንሽወድን ንሕና ተጋሩ ቋንቋ هذا እንግሊዝኛ እውን ንሕና በደንብ ንመልኮ ይርድአና ዲፕሎማሲ ይኹን ፖለቲካ ይኹን ቃልስውን ቃልስን ብለኩም ኣለና ኣሜሪካ ብኢራን ተስዓረት ብኢራን ተዋረደት ዶናልድ ትራምፕ ዝመርሐ ዘሎ ስርዓት ውድቂ ከም ዝኾነ ኻነየ ዓለም ምልእ ዘለኻ ህዝቢ ትግራይን ህዝቢ ኤርትራን ህዝቢ ሱዳንን ክትፈልጦ ኣለካ ብቕልፅምካ እዩ ኢራን ብቕልፅማ እያ ኣብዚ ደረጃ እዚ በፂሓ ኣብ ኦማን ዝነበረ ናይ ኢራን መዓዝ ዘመናት ተኣገደ 6 ቢልዮን ዶላር ክትለቀ እያ ሒዚ ኣጠቓላይ ናብ 40-50 ቢልዮናት ዝኸውን ኢራን ከም ድሌታ ክትንቀሳቐስ ክትሸይጥ ተኣግድ ዝነበረ እውን ብምሉእ ናፃ ገይራትላ ኣሜሪካ ግን ንኢራን ክትድብድብ እንተላ 30 ቢልዮን ዶላር ኣጥፍያ እያ 30 ቢልዮን እያ ከሲራ ኣሜሪካ ቢልዮን እየ ዝለኩም 30 ቢልዮን ዶላር ኣብታ ቶክቶክ ዘበለታ እዋን ከሲራ እያ ኣሜሪካ ሒዚ ግን ኢራን ስዒራ ወፅያ ኣላ ትግራይ ከዓ ፅባሕ ንጎ ኤሪክ መሲንጋ ናይ ብልጽግና ባርያ መፀይ ኣባሳንጆ ጋውናይ ናይ ብልጽግና ባርያ መፀይ እዚኦም ባራዩ እዚኣቶም ናይ ብልጽግና ናይ ኣብይ ኣሕመድ ናይ ህዝቢ ትግራይ ሞት መቐፀልታ ስቃይ መቐፀልታ ዝሰርሕዎ ዘለው ሽርሒ ተንኮል ንመራሕትና ከሻማቕቑ ንመራሕትና ከዳናገሩ ዝሰርሕዎ ዘለው ንሕና ንኹንኖ ንቃለሶ ኣብ ጎኒ መራሕትና ኣብ ጎኒ ሰራዊትና ኣብ ጎኒ ህዝብና ንስለፍ ቃልስና ግን ንድሕሪት ኣይብልን ብግልፂ ኢና ንቃለሶም ብግልፂ ኢና ንዛረበልኻ ኢለ እየ እዞም ህበያት ወዓጋስ መሰሉ ከምኒ ወደንጥሩ ከምኒ ኣባሳንጆ ከምኒ ኤሪክ መሲንጋ እዚኣቶም ፈተውቲ ህዝቢ ትግራይ ዘይኮኑስ ፀላእቲ ህዝቢ ትግራይ እዮም ህዝቢ ትግራይ እናተሳቀየ ሓንቲ ግዜ ስቴትመንት ኣውፅኦም ህዝቢ ትግራይ ይጭፍጨፈሎ ህዝቢ ትግራይ ይጠመሎ ህዝቢ ትግራይ ተማዛዊሉ ዓደይ ተመለሰን ህዝቢ ትግራይ ምግቢ የድልዮ እዩ መድሓኒት የድልዮ እዩ ነዳጅ የድልዮ እዩ ህዝቢ ትግራይ ቅርሹ ክንቀሳቀስ ኣይከኣለን ብሰንኪ ስርዓት ብልጽግና ኢሎም
زي زارو سوات يوم جاتو من اريك مسينغا اني اباسانجو جن كاب هبي كاوعا كاباري انت هيتصبي زيوم بارايو هبيات يوم كمون وسكا اني داويت كبده ان علولا سولومون ان صادقان ان جيتاچو حتلا ان ودن طرو باريا بارايو ناي بلصغنا خوينكم جن احنا ازي بارنت زي قصللو احنا جن قالسنا ططو يبلن زخرمت زي انكودو اينا خنقصلو لينا عالم مولو زلخا هز تግራይ هز ኤርትራ አይትዳና ገረጆ ካሶይላ ተዓሺና ንሻገሩ ለخرمታ ይኮነን ዘሎ ተረዲና አይ በደንብ هو ጠኒቃቶም ዘላ بسماي بدرونن بأيرن خديف هز تግራይ ከተማታት ትግራይ ዝሓስቦ ዘሎ ብልጽግና አስመራ ጋዛ خገብራ አየ 3 ሚሊዮን ህዝብ ኤርትራ ቀቲለ 10 ሚሊዮን هبين وعاقن بير نا ኢትዮጵያ ናብ ኤርትራ ትየ ህዝብ ኤርትራ خدم سوي خطفو يفكر ብልጽግና ንባዕሉ ከይጠፍይ ሒዚ ነቲ ባሪያ ናሃቱ መሲንጋን ኤረክ መሲንጋን አባሳንጆን ናብ መቀለ ንዕተጓዩ ለይሉ ዝልእኽ ዘሎ ምክንያቱ ዝኸረም እዚ እንታይ ከም ዘጋጥም እዚ ተረዲኡ ወለዩ ድሮናት ኮነ አየራት ናይ ብልጽግና ና ትግራይ ክመጻ ተለውኻ ነአን ዝቆልብ ዋንጭፍ አይሳአንን ሒዚ በቀዳማይ ተዓየን ኮይዶም ዳ ተዝህልዎም ነይሩ ከምዚ እሞለና ናናዶ ናው ስንገብር مخمزي نقبرنا خمزي عاتقنا خمزي حزنا خمزي نقبر نحن لكم هذا تقرأي اللي بقبر على من نزلها زخونا نقر تأتوا تلخا تدالي خا تأتوا انبر شاف الكات وحنقو حايلها زدا خملو مسواتي بقفع تخفللو اي تأتل زي خاتو حلو زقورنا اي كاتسنا اي تقارو لب مقوار لب معوايو لب معواي لب مقوار كاني زاخرمت زي انتا كم تقاطم انا قدم بلاي نقرأكم له ህዝብና ክምለስ እዩ ዓድና ክምለስ እዩ ስርዓት ብልጽግና ክእለ እዩ ሰላም ክፍጠር ይፍጠርና አፍሪካ ኣብ ትግራይ ተፈጸመ ገበን ጀስቲስ ክርከብ እዩ ካሕሳ ክርከብ እዩ ህዝብና ብሰላም ክነብር እዩ ዝተጎደ ህዝብና ክካሕስ እዩ መጨረሻ ዝብለኩም ትማል ዝረይህዎ ሓንተ ዶና በዓል ገዘን ምልሻ ኮይኑ ተሰውዩ ብሰንኪ ሓደ መምሕዳር ዝነግራና ዝነበራ መልእክቲ ኣነ ብጣዕሚ ሓዚነ እዚዩ መንግስት ትግራይ ቀልህ ገውረሉ ንትም ምሕዳር ኣርዲኡ ተራዲዮም ተጸገማት ንፈትሕዎ ንመንግስት ትግራይ ነቲ ከባቢ ምሕዳር ከም ጸገም ንሄለን ተነደና ዝነግራና በሚዲያ ልብ ገርኩም ረጊልኩም ሪኢኩም ተኾነታት ናይ ፐርሰናል ባዕሲ ጽሊተልዩ ንሱ ንጎኒ ገዲፎም እተን ኣዶና ግን ናይ በዓል ገዘን መስዋዕቲ ጅግና ኮይኑ ተሰውአ ወራati አነ ሁሉት መርትዖት ዛረው እነበራ ካው ተወስኹ ብዙሕ ሰነዳት ናባይውን መጽዩ ምሳሒ ዘየለኹ ሆስ ኸይገሮ ግን ናፍቲ ውሽጥና ናኣተኻስ ትሕንክረለኻ ኸይበሃል ለሰው ኢለ ሒዘየለኹ ለቶም ዝምልከቶም ኣካልውን ያው ወግዒ ጀሚረለኹ እየ እዚዩ ተራራዲኦም ተነደና ዝግበአን መሬት ዝግበአን ክብሪ እንኸውሃባ መፍትሕ ንኽግበሮ ያው ተስፋ ይገብር እዚ ለግን እን ኤረክ መሲንጋ اني اباسانجو مرحت تግራይ ዳናጊሮም ቃልስና ከየዛናግዑ ሓቤርና ንቃለስ መሪሕነት ትግራይ ኣብዙ እዩ ጥንካሬ ዘልየካ ኣብ ጎኒ ህዝቢ ትግራይ ከም ዘለና ዳያስፖራ ትግራይ ጽቡቕ ስራሕቲ ዝሰርሕ ለና ዲፕሎማሲ ጀሚርና የለና ሰነተራት ናይ ስቴት ሰነተር ማነው ናይ ሰነተርን ካንግረስን ናይ አሜሪካ በብ ዘለናዮ ኣብ አሜሪካ ዘለና ዲፕሎማሲ ስራሕ ጀሚርና ለና ንዑ ሂዚ ኣብዙ ስራሕ ኣብቲ መፈተይ ኣብቲ ኩናት ግዜ ሰርሕ ዝነበርኩም ንዑ ሓቤርና ንስራሕ ቀጽሉ ንሰነተር ንካንግረስ ኮንታክት ግበሩ አሜሪካ ተኸደ ዘላ ናይ ስቴት ዲፓርትመንት ዝኸድዎ ለው መገዲ ጌጋ እዩ እቶም ሕሶት ዘምፁ ዘለው ተጋሩ ከምኒ አላ ሰለሞን ከምኒ ዶክተር ተካ ከምኒ የማነ ካለት እውን ዘለው ካሊፎርኒያ ሽሞም ተደሊኹም ክነግረኩም ይኽእል ብውሽጢ መንመን ከም ዝኾኑ አንጻርና ዝኸዱ ዘለው እዚኣቶም ክንቃለሶምን ነቲ ናይ አሜሪካ ዝኸድዎ ዘለው መገዲ ካን ኣብዚ ብዲፕሎማሲ ክንቃለስ ኢና ኣብ ዲሞክራሲ ዓለም ኢና ዘለና ኣብ ዲሞክራሲ ሃገር ኢና ዘለና መብትና እዩ ድሌትና ክንወቅስ ድሌትና ክንነቅፍ ሒዙውን ባርነት ኣይንቅበል ንሕና ከምኒ ኤረክ መሲንጋ ንኸብድና ኣይንሽየጥን ከምኒ አላ ሰሎሞን ንኸብድና ኣይንሽየጥን ከምኒ ዳዊት ከበደ ንኸብድና ኣይንሽየጥን ከምኒ ጻድቃን ከምኒ ጌታቸው ሓተላ ንኸብድና ኣይንሽየጥን ንህዝብና ሓሊፍና ኣይንህብን ሰራዊትና ክብረለና ብጣዕሚ ኢና ንፈትወካ ሰራዊት ትግራይ ብጣዕሚ ክብሪ ዘለዎ ባኻ ዳያስፖራ ትግራይ ካባይ ጀሚሩ ማለት እዩ ስለዚ ንኣኻትኩም ሒዝና ሰራዊት ትግራይ ህዝቢ ትግራይ መንግስት ትግራይ ምንም ኣይንኸውን ክንወፃ ኢና ሓቢርና ክንቃለስ ኢና ሒዝ ሓቢርና ኣየኹም ኣብ ጎንኹም ኣሎ ዳያስፖራ ትግራይ ኣብ ጎንኹም ኣለና እዚ ይኻት ኣነ ኩሉ ግዜ እናወፃኹ ዝዛረቦ ዘለኹ ታዩ ኣብ ጎንኹም ምህላውና ዳያስፖራ ትግራይ
ክንደግሞይና ክንስድሶይና ክንርብዖይና ክንቅፅለሉ ኢና ትግራይ ክስዕርያ ክንዕወትና ህዝብታት ትግራይን ኤርትራን ብሰላም ዘለዓለም ክነብሩ እዮም ፍቅሪ ኣብ ህዝቢ ትግራይ ናብ ህዝቢ ኤርትራን ክሰፍን እንከሎ ከም ድልየቱ ዝንቀሳቀሰሉ ከም ድልየቱ ዝለምዐሉ ትግራይን ኤርትራን ክረአ እንከሎ ንዓለም ዘግርም ንሕና ኤርትራን ተጋሩን ነናይ ባዕልና ሃገር ግን ሓደ ኮይና ብሓደ ክንቅፅል ክንዓበን ከለና ትዘዋና ጥራይ ዘይኮነስ ካብ ዓለም ስደተኛ ዝመፀላ ትግራይን ኤርትራን እምበር ትግራዋይን ኤርትራውን ዝስደደሉ ዘመን ከብቅዕ እዩ እዚኣ ከይትርስዕዋ ናይ መጨረሻ መልእክተይ ኣደ ትግራይን ኣደ ኤርትራን ትሕጎሰሉ ተጋሩን ኤርትራውያን ናብ ዓዶም ሃፍቲሞም ነጊሶም ኣልሚዖም ዝነብሩሉ ትግራይን ኤርትራን ስደተኛ ትቅበለሉ እምበር ህዝባ ናብ ስደት ዝኸደሉ ግዜ ከብቅዕ እዩ ቀረባ ግዜ ሕብረታዊ ቃልሲ እዚ እዩ ደቂ ደርግና ደቂ ነጥለባሽ እዚኣቶም ኣራሪና ምሰጥፋና ስርዓት ብልፅግና ምስተደምሰሰ ኣብ ትግራይ ናብ ኤርትራ ዝመፅእ ሰላም ሰናይ ውሕስ ክኸውን ዘላቕ ክኸውን ናይ ኩልና ፃዕሪ ናይ ኩልና ቃልሲ እዩ በብዘለኹም ሞ ሰላም ኩለይ ብጣዕሚ እየ ዝፈትወኩም ከምቲ ልምደይ ብጣዕሚ እየ ዘኽብረኩም ናብዚ ቆላሕ ዝብል ዘለኹ መኪና ከይጋጭዋኒ እየ ናብ ቢሮ ይምለስ ስለ ዘለኹ ስራሕ ስለ ዘለኹ እየ ዕረፍቲ ውፅእ ኢለይ ሒዚ እዛ መልእክተይ ዘሕልፈርኩም ከምቲ ልምደይ በብዘለኹም ሰላም ኩኑ ደኒ ፕሪሞ ዋትሳፕ ናወርቂ እየ ይረካ ኣለኹ ኩልኹም ኣሕዋተይ ሓተዩ ዘለኹም የቕኒየለይ ኣይኹም ቀሪብና ኢና ክንዕወት ኢና ትግራይ ትስዕር